ዓመተ 2024 ሓንቲ ፈትሊ ዝሓዘታ ርክብ ኣዲስ ኣበባን ኣስመራን ጂኦፖለቲካዊ ወጥሪ ቀርን ኣፍሪካን ዓመተ 2024 ኣብ ቀርን ኣፍሪካ ኩናት ወጥርን ምትፍናንን ከምውን ሰባዊ ቅልውላው ዘዓብለላ ኮይና ሓሊፋ እዞም ጂኦፖለቲካዊ ዲፕሎማሲያዊ ጸጥታውን ፖለቲካውን ብድሆታት ነቲ ዞባ ብሓፈሻን ንገለ ሃገራት ድማ ብፍላይ ናብ ዘይምርጋእ ሸየሞሞ ብምህላዎም ከቢድ ዞባዊ ስጋት ፈጢሩን ዓለምለኻዊ ኣቓልቦን ሲሁን ኣሎን እናዝሓተለ ዝመፀ ዝምድና ኤርትራን ኢትዮጵያን ምትፍናን ሶማልያን ኢትዮጵያን ከምውን መዕለቢ ዝተሳእኑ ኩናት ሓድሕድ ሱዳን ዘስዓቦ ሰብኣዊ ቅልውላዋትን ገለ ካብቶም ቀንዲ ምዕባለታት ናይዚ ዓመት እዮም ሓንቲ ፈትሊ ዝተረፈታ ርክብ ኣስመራን ኣዲስ ኣበባን ድማም እናላሕልሐ ክመፅእ ዝፀንሐ ርክብ ኤርትራን ኢትዮጵያን ኣብ ዓመት 2024 ዳርጋ ጠቕሊሉ ክብተኽ ከም ዝተቓረበ ተጋሂዱሎም ኣብ 2018 ድሕሪ ናይ 20 ዓመት ኩነተ ኩናት ሃንደበት ዝተበሰረ ስምዕ ሰላምን ምሕዝነትን ክልቴን ሃገራት ንህዝብታትን ጥራይ ዘይኮነ ንዓለሙን ተስፋ ዘስነቐዩ ነይሮም እታ ኣውሊዕ ሰላም ብምዝርጋሕ ተባዕተ በግሶ ወሲዱ ተባሂሉ ዝተወደሰም ቀዳማይ ሚኒስተር ኢትዮጵያ አብይ አሕመድ ውን ብሰንክቲ ምስ ፕሬዝደንት ኢሳያስ አፈወርቂ ዝፈረሞ ስምዕ ሽልማት ኖቤል ሰላም መቕባሉ ዘይርሳዕዩም ኣፍ ደገ ዶባት ክልቴን ሃገራት ተኸፊቱም ህዝብታትን በአካል ተራኺቦም ማሕበራዊ ቁጠባውን ወዛሕዛሕ ክርአ ምጅማሩን ሰላም ብርግጽ ተመሊሱሎ ዝብል መንፈስ ምትእምማን ፈጢሩ ነይሩም እንተኾነ ግን ጽምብል ናይቲ መዐቀን ዝተሳእኑ ሓጎስ ከያሰሰን ከሎም እቲ ኣፍ ደገታት ከምቲ ባሃንደበት ዝተኸፈቶም ሓደ ድሕሪ ሓደ ክርገጥ ተራዩም ሕልሚ ድዩ ጋህዲ ክሳብ ዝበሃል እዚ ኸይኣክሉን ኸይዶንገ ኣብ ፈለማ ሓዳር 2020 ደክሲ ደማዊ ኩናት ኣጋጢሙም ክልቲኡ መራሕቲ ኣንጻር ህወሓት ብሓባር ዝተሰልፍሉ ኩናት ትግራይ ነይሮም ሓይልታቶም ብኸቢድ ምግሃዝ ሰብኣዊ መሰላት ዝኽሰሱ አብይ አሕመድን ኢሳያስ አፈወርቅን ካብ ብጾት ሰላም ናብ ብጾት ኩናት ተሰጋጊሮም እቲ ረሳሕ ኩናት ተባሂሉ ዝተገልጸ ግጭት ኣብ መወዳእታ 2022 ብስምምዕ ምቁራዝ ተጻቦታት ፕሪቶሪያ ደው ምባሉ ግን ንኽልቱም መራሕቲ ዝረሓቐ ኾነም ካልእ ስሞም ሰላም ዘይምቅዳው ፈጢሩሎም ፍኽምና በለ ክመጽእ ዝጸንሐ ፍልያት ድማም ኣብ መወዳእታ እቲ እንኮ መተኣሳሰሪ ኣስመራን ኣዲስ ኣበባን ዝነበረ በረራታት መንገዲ ኣየር ኢትዮጵያ ኣረኻኸበሉም ኣብ መወዳእታ ሓምለ 2024 ሰመዚ ኤርትራ እቲ መንገዲ ኣየር ኣብ ልዕሊ ካብን ናብን ኤርትራ ዝንቀሳቐሱ ገያሾም ከወርዶ ዝጸንሐ ዘሎን ዘይንቡር ንግዳዊ ንጥፈታት ብፍላይ ድማ ስልዒት ዘይፍትሓውን ዘይርትዓውን ናህረ ዋጋታት ምስራቅ ምዕናው ምጥፍፋእ ክቱር ምድን ጓያት ባልጃታት ገያሾን ካልን ተፈጺሙ ምባለቲ መንገዲ ኣየር ካብ መወዳእታ መስከረም ኣትሒዙ ናብ ኣስመራ ዘካይዶ በረራታት ከም ዝሰርዝ ኣፍሊጥዎም ጉለታቱ ክእርምን ንግዳያት ካሕሳ ክኸፍልን ዝቐረበሉ ሕቶ ዕሽሽ ከም ዝበለውን በዓል መዚ ሲቪል አቪዬሽን ኤርትራ ከሰሰም ብዙ ውሳኔ ዝተቆጥዑ ሰብ መዚት መንገዲ ኣየር ብወገኖም ኣብ ፈለማ መስከረም በረራታት ክቋረጽ ብምውሳን ኣብ ኤርትራ ዝነበሮም ገንዘብ ከውፁ ከም ዘይከኣሉ ከሰሱም ንገያሾ ዘጋጥሞም ጸገማትን ምፍታሕ ድልዋት ከም ዝነበሩ ብምጥቃሱን ክስታት ኤርትራ ዝተጋነነ ምዃኑ ኣመልኪቶም ባይኑ ብዙሓት ግን እቲ ጉዳይ ልሙድ ንግዳዊ ምስሓብ ዘይኮነስ መግለጽ ናይቲ እናኸረረ ዝኸይድ ዝነበረ ምስሓብ ክልቲኤን ሃገራት እዩ ነይሩ ካብ 2018 ክሳብ 2021 ኣብ ዝነበረ ዓመታት ኣብ መንጎ ፕሬዝደንት ኢሳያስ አፈወርቅን ቀዳማይ ሚኒስተር ኢትዮጵያ አብይ አሕመድን ካብ ናብን ዝግበር ዝነበረ ምብፅጻሕ ጽዑቕ ዲፕሎማሲያዊ ርክባትን ካብ ዘበቀ ዓመታት ኣሕሊፉሎም በዚ መዳይ ኣብ 2024 ዝተረኣየ ለውጥ የልቦን ኣብ ፈለማ ዓመታት ክልቲኦም መራሕቲ ዘበገስዎ ንሶማልያ ዝሓወሰም ስሉሳዊ ስምዓቱን ሎሚ መልክዑን ማእዘኑን ቀይሩ እዩ ኢትዮጵያ ብጉዳይ ሶማሊላንድ ምስታ ብፕሬዝደንት ሓሰን ሼኽ መሐሙድ ትምራሕ ዘላ መቋዲሾም ኣብ ምሳሓብ ድሕሪ ምእታዋ ኤርትራን ኢትዮጵያ ብግብፂ ብምትካእ ስሉሳዊ ዋዕላ ከተካይድ ምርኣያውን ነቲ ኣብ መንጎ ኣስመራን ኣዲስ ኣበባን ዘሎ ምጥርጣር ናብ ዝኸፍአ ደረጃኡ ኣሪግዎ ይርከብ
እቲ ኣብ ወርሒ ጥቅምቲ ኣብ ርእሰ ከተማ ኣስመራ ዝተኻየደ ፕሬዝደንት ግብፂ ዝተረኸበሉ ኣኼባ መራሕቲ ኤርትራ ሶማልያን ግብፅን ንጸጥታ ሶማልያ ሱዳንን ቀይ ባሕርን ዘተዩ ነይሩ ዋላ እኳ መራሕቲ ኤርትራ እቲ ዋዕላ ብቐጥታ ንኢትዮጵያ ንምንጻል ዘነጻጸረ ከም ዘይኮነ ክምጉቱን ተተሰምዑ ዲፕሎማስያዊ ቅኒቱ ንብዙሓት ክውል ኣይኮነን ብዘይካዚ ብወገን ኢትዮጵያ ብፍላይ አብይ አሕመድ ብዛዕባ ኢትዮጵያ ኣፍ ደገ ባሕሪ ክትርክብ ዘለዋ መሰላትን ፖሊሲታትን ክቦት ጸንሐ መግለጺታትን ዓለም ለኻዊ ስክፍታት ዝፈጠረን ንሶማልያን ኤርትራን ዘቕሰነን ኩነታት ኮይኑ ይርከብ ንኢትዮጵያ ብሓይሊ ክወራ ዝኽእል ኣካል የለን እንተ መጽኡ ድማ ንምካት እኹል ዓቕሚ ኣለና ክፍተት ስለ ዝነበረና ካብ ደገ እንገዝኦም ዝነበርና ኣጽዋራት ባዕልና ክነፈሪ ጀሚርና ኣለና ሰባት ዓይነትን ክፍኒና እንተ ተንኪፎምና ግን ኣይንምሕሮምን ዘፍርሕ የብልናን ክብል አብይ አሕመድ ኣብ መወዳታት ቅምቲን ፓርላማ ዝሃቡ መግለጺውን ኣቓልቦም ዝሰሓቦ ነይሩ ስለዚ ድማ አምባሳደር ኤርትራ ኣብ ደቡብ ሱዳን ኣብ ዘካየዶ ጸኒሑ ዝኣተየ ቃለ ምሕትት እቲ ቀዳማይ ሚኒስተር ኣብ ዞባ ቀርኒ ኣፍሪቃ ዘይምርግጋእ ይፈጥራሉ ክብል ምዝራቡ ንብዙሓት ዘየገረመ ዋላ እኳ ብኻልእ መስመራት ዝካየድ ርክባት ቴሌፎን ክሳብ ሕጂ ይሰርሕ እንተሎ ብመንገዲ መንግስቲ ኣገልግሎት ቴሌኮም ካብ ኢትዮጵያ ናብ ኤርትራ ዝግበር ጻውዒታት ከም ዝተቋረጸ እዩ ዝንገር ኣብዚ ዓመት እዚ ዝተራየ ማእሰርቲ ምስርጣይን ምጥራዝ ኤርትራውያን ኣብ ኢትዮጵያውን ብፍላይ ንብዙሓት ኤርትራውያን ነቲ ኣብ 1998 ቀቅድሚ ዶባት ኩናት ዘጋጠመ ምስጓግ ዘዘኻኸረ ኮይኑሎም እቲ ንብዙሓት ሻቕሎት ፈጢሩ ዘሎ ኩነታት ኣብ መንጎ ክልቴን ዘሎ ቁጠባውን ወታደራውን ርክባት ዳርጋ ሙሉእ ብምሉእ ምብታኹ ናበይ ከምርሕ ይኽእል ዝብል እዩ ካብዚ እዋን እዚ እቲ ዝለሓለሐ ርክብ ክልቴን ሃገራት በቲ ኣብ ኣስመራን ኣዲስ ኣበባን ዘሎ ብደረጃ ፈጸምቲ ጉዳያት ዝምራሕ ኤምባሲታት ጥራዩ ኣምባሳደራት ክልቴን ሃገራት ኣብ 2019 ኣምባሳደር ሬድዋን ሁሴን ከምውን ኣብ 2022 ኣምባሳደር ሰመር ርእሶም ምስ ተሰሓቡ ኣይተተክኡን እቲ ኩነታት ናበይ ገጹ ከም ዝምዕብል ከዓ ግዜ ክምልሶ ይብል ተንተንቲ ፖለቲካ ቀርኒ ኣፍሪቃ እቶም ቀንዲ ምዕባለታት ናይ ቀርኒ ኣፍሪቃ ኮይኖም ዘለዎ ግን ኣብ ባሕቲ ጥሪ 2024 ኣብ ዞባ ቀርኒ ኣፍሪቃ ቁጥዐ ወጥሪ ስጋኣትን ምትፍናን ሒዛያ መጽያ ነይራ ኢትዮጵያ መዓልቲ ሓድሽ ዓመት ኣብ ደገ ባሕርን ወታደራዊ ማዓስከር ሓይል ባሕርን ክትረክብ ዘኽእላም ምርድዳእ ምስታ ባዕላ ናጽነታ ዝኣወጀት ሶማሊላንድ ከም ዝፈረመት ኣበሰረት እስጉምቲ ነቲ ኣብ መቋዲሾ ዘሎ ፌደራላዊ መንግስቲ ኣዝዩ ዘቆጥዐ ነይሩ እታ ርእሰ ምምሕዳር ዋላ እኳ ንልዕሊ 30 ዓመታት ርእሳ ክኢላ ክትመሓደር እንተጸንሐት ኣካል ሉላዊ ግዝኣት ዓባይ ሶማልያ ምዃናውን መንግስታት መቋዲሾም ዘነጽሩ ከምኡ ብምዃኑ ድማ መቋዲሾም ድሕርቲ ዛጊት ኣብ ግብሪ ዘይወዓለ ስምዕ ኣምባሳደራ ካብ ኣዲስ ኣበባ ብምስሓብ ነቲ ምርዳእ ዝነጽግ ሕጊ ብምጽዳቕን ተቃውሞኣ ዝገለጸት እቲ ጉዳይ ግን ብኡ ጥራይ ዝብቅዕን ኣይነበረን ሃገራት ዓለምን እቲ ዞባን ስግኣተን ዝገልጻሉ ጉዳይ ኮይኑ እናተሓላለኸ መጽኡ እዩ ግብፂ ነቲ ሶማሊላንድ ዘጠቓልሉ ሉዓላውነት ሶማልያ ንምክልኻል ዘለዋ ተሪ መርገጺ ብምንጻር ምስ ሶማልያ ወታደራዊ ስምምዕ ክሳብ ምፍራም በፂሓያ ኣጽዋር ናብ ሞቃዲሾ ክትሰድድ ተራእያ ኣካል ናይ ዝብባይቶ ጸጥታ ሕብራት ሃገራት ዝተባረኸ ሓድሽ ጸጥታዊ ሓይል ኣፍሪቃ ክትከውንን ትጽቢት ይግበረላ ምትእትታዊ ግብፂ ኣብ ሶማልያውን ነቲ ምስ ግድብ ህዳሴ ብዝተሓሓዝ ዘይተደቀሰ ምስሓብ ዘለዋ ኢትዮጵያ ኣይተዋሕጠላን እታ ሸሓት ወታደራት ሶማልያ ከተሰልጥን ዘጸንሐት ኤርትራውን እንተኾነት ምስ ካይሮ ብምውሃድ ንጸጥታዊ ሓይሊ ማእከላይ መንግስቲ ሶማልያ ከም እትሰርሕ ብወግዒ ኣፍሊጣያ ሱልሳዊ ወዓላ መራሕቲ ሰለስቴን ሃገራቱን ነዚ ዘመልክት ነይሩ ነቲ ምትፍናን ንምህዳእ ብመንጎኝነት ቱርኪ ፕሬዝደንት ሐሰን ሼኽ መሐሙድ ቀዳማይ ሚኒስተር አብይን ብ11 ታሕሳስ ዝተፈረመ ኣዋጅ አንካራውን ድሮ ነዊሕ ከይከደም ሓጎዝጎጽ ገጢምዎ እዩ ኣብ ዝሓለፈ ሰሙን ሶማልያ ብመሰረት ስም ሓደ ልኡኽ ናብ አዲስ ኣበባ ኣብ ሰደደትሉ መዓልቲ ሰራዊት ኢትዮጵያ ኣብ ልዕሊ ኣብ መሬቶም ዝነበሩ ሓይልታት መጥቃዕቲ ፈጺሙ ክትብል ከሲሳ ነይራያ ኢትዮጵያ ግን ብሳልሳይ ወገን ዝተፈጸመ ክትብል ነጺጋቶያ ኩናት ሱዳን እውን እቲ ካልእ ኣብቲ ዞባ ዓቢ ጸጥታዊ ብድሆ
ኮይኑ ይርከብ ኣብ መንጎ ሰራዊት ሱዳንን በጀነራል ሒሜዲቲ ዝምርሑም ሓይልታት ኣዳዕመ ኣለ ሰሪዕን ብ15 ሚያዝያ 2023 ዝተወልዐ ውግእ ኣብዚ ዓመት እውን ደማዊ ኩናት ኮይኑ ቀፂሉሎም ዛጊት 150,000 ከም ዝተቐተሉ ፍሉይ ልኡኽ ወኪል ኣሜሪካ ኣብ ጉዳይ ሱዳን ቶም ፕሪሎ ኣብ ዝሓለፈ ወርሒ ግንቦት ገሊጹ ነይሩ ለሊ 11 ሚልዮን ሱዳናውያን ብሰንኪቲ ኩናት ካብ ኣባይቶምን ዝነብሩሉ ከባቢታትን ተፈናቂሎም ይርከቡ ኣብ 2024 ሰላም ወፍታሕ ንምርካብ ዝተፈላለዩ ወገናት ዝተኻየደ ተበግሶታት ከም ተቅድሚ ዝተገብረ ፈተነታት ምቁራስ ተጻቦታት ክረጋገጹ ኣይከኣለን ኣብዚ ግዜ እዚ እቲ ግጭት ዝኸፍአ ሰብኣዊ ቅልውላው ኮይኑ ይርከብ استبتخ ركب إيران جيبوتون كم قدمهم قصيلولهم ኣብ ፈለማ ወርሒ ጥቅምቲ ጅቡቲ ምስ ጎረቤት ሃገር ኤርትራ ዘለዋ ዲፕሎማሲያዊ ዝምድናም ናብ ንሙር ክምለስ ድሉት ምዃና እኳ ተፈለጠት ካብ ኣስመራ ግን ወግዓዊ እወታው ምላሽ ኣይረኸበትን ጅቡቲ ምስ ኤርትራ ዝምድና ናብ ንቡር ንምምላስ ድሉት ያዘላም ነቱ ደባዊ ምስሓብ ካልእን ጉዳያት ዘጠቃልል ግጭት ብመሰረት ዓለም ለኻው ሕጊ ብዘተን ምፍትሑን ቅርብትያ ብምባል ዝገለጸም ወኪል ጅቡቲ ኣብ ሕብራት ሃገራት ሃልዋት ናይቶም ኣብ ኤርትራ ኣለው እትብሎም ኣብ ደባዊ ግጭት ክልቴን ሃገራት ዝተማረኹ ወታደራታ ክትፈልጥ ከም እትደሊ ጠቂሱ ነይሩ ዝኸበርኩም ተኻተልቲ ቤን ቲቪ ንሎሚ ዝበልናዮ መደብና ኣብዚ ወዲና ኣለና ምሳና ስለ ጽናሕኩም ብልብን መስግን በብ ዘለኹሞ ሰላም ተመነና